በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ክርስቶስ ተንሥአ እሙታን በዐቢይ ኃይለ ሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ይኩን ፍስሐ ወሰላም። ክቡራን ክቡራትን አመንቲ ክርስትና በሐፈሻ ኣብ ሃገርን ወፃኢን እትነብሩ ኩልኩም ኤርትራውያን ጾምና በሰላም አፈጺሙ እንቋዕ ብድሃነ ሰላም ናብ ብርሃነ ትንሣኤ ጎይታናን አምላኽናን መድሓኒናን ኢየሱስ ክርስቶስ ብድሃነ ሰላም አብጽሐኩም እናበልና መንፈሳዊ ሰላምታና ነቅርበልኩም። ወአርአየ ከመ ወልደ እግዚአብሔር በኃይሉ ወመንፈሱ ቅዱስ ወበከመ ተንሥአ ኢየሱስ ክርስቶስ እግዚእነ በኃይሉን በቅዱስ መንፈሱን ካብ ሙታን በምትንስኡ ወዲ እግዚአብሔር ከም ዝኾነ ዘአርአየ ንሱ ጎይታ ኢየሱስ ክርስቶስ እዩ። ጎይታናን መድሓኒናን ኢየሱስ ክርስቶስ መግነዝ ፍትሑለይ መቃብር ክፈቱለይ ከይበለ ስጉኡን ነፍሱን አዋሂዱ ብሳልሳይ መዓልቲ ብነቢያት ዝተነግረ ትንቢትን ድሕነት ዓለም ንምፍጻም ነቶም 5500 ዘመን ኣብ መግዛእቲ ዲያብሎስ አንስ ሃይለከ ወንአ አድነነ አምላኬ ነጽረኒ ወለምንት ሃደከኒ አምላኸይ ጠምተኒ ንምንታይ ሓደካኒ ብምባል ዝልምኑ ዝነበሩ አዳምን ደቁን ሰላም ንኹልኹም ይኹን ብምባል ሰላምን ናጽነትን ዝሃበሉ ዕለት እዩ። ጎይታናን መድሓኒናን ኢየሱስ ክርስቶስ በገዛ ስልጣኑ ስልጣን አብን ስልጣን ቅዱስ መንፈሱን መግነዝ ፍትሑለይ መቃብር ክፈቱለይ ከይበለ ተንስአ። ጎይታ ኣብ ከርሲ መቃብር 3 ለይትን መዓልትን ብምግባር ሙስና መቃብር አጥፍአልና ኣብ ሳልሳይ መዓልቱ ድማ ትንሣኤ ከም ዘለና ነምህረና ተንስአ። በዚ በዓልና መንፈሳዊ በረኸት ክንረክብ ምእንቲ ከምቲ አምላኽናን ፈጣሪናን ኢየሱስ ክርስቶስ ንፍቅርና ክብል ካብ ሰማያት ወሪዱ ካብ ቅድስት ድንግል ማርያም ተወሊዱ ኣብ ቀራንዮ ተሰቂሉ ብሞቱ ትንሣኤን ህይወትን ዝሃበና ንሕናውን ነዚ ዓብይ በዓል ይቕረ ብምብሃል ምስ ጎራብትና ኣዝማድና ፍቅሪ ልዕሊ ኩሉ ከም ዝኾነት ትረዲእና በፍቅርን በምክባርን ከነሕልፎ ይግባእ። ስለዚ ክርስቶስ ካብ ሙታን ከም ዝተንስአ ንሕና ድማ ካብ ዓራት ትህኪት ክንነቅሕ ካብ ዓራት ሓጢአት ብንስሓ ብምትንሳእ ንዝተሸገሩ ብምርዳእ ንዝሓመሙ ምሕረት ንዝገሹ ብሰላም ክመልሶም ብምጽላይ ነቶም ዘይብሎም ካብታ ዘላትና ዓቕምና ብምሕጋዝ ከነሕልፎ ንላቦ። ዘመኑ ናይ ሰላምን ናይ ፍቅርን ገብረልና እግዚአብሔር ቅዱስ ፍቃዱ ይኹነልና። እግዚአብሔር ህዝብና መንግስትና ብሰላሙን ብረድኤቱን ክሕልወልና ዘፈረ ብሰላም ክኣቱ ዘሎ ብሰላም ክሕልዎ እግዚአብሔር ቅዱስ ፍቃዱ ይኹነልና።